جنايو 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 تبوزو أبيك تفاريو تجاف ترتريد فلتو تحبو بلب ختمت حكاي عيني تقرين زخدو بزوحي وزمخني لما زاي تصبي ورقواحيوت من قدي حموت كيزرق قطاب الأخبدي وشتاوي تسقاغا نحكا برا برو تقيد كيزر الرعمي بوابو برو كلو يبتصاحيو سني تتنغيسو بتسمع تخلعو رأي تتحديثو ورحق وطرقيتا تغرمون تدخسيسو عالم سبيبا وكانوس تتحيسو. Xi Jinping is set to embark on a tour of Europe. He will be additional measures, and I made that very clear in my meetings today. Norms. Russian President Vladimir Putin has placed Was not representing the facts on the ground. There was no fighting in the of migrants arriving in small boats through the English Channel to the This meeting for an extraordinary session decided to suspend the programs of the two international radio stations. حجي يالو برقدنا حامدو حنتك يجيب دوزن حمزي I'm very like اللينيا دقيمة بشمين بشم تخراتلتنا كمون بشم مارو انترتينمنت خا انقو على حمد قبلك أنا. Thank you. underscored Moscow's district. سلام تخطاتلتنا إذا channel كما يتخونون سنة كتكونوا نايوترو من يوتيو مبار لو مون كم توترو أكاب كل كرناعتنا ميديا زيناتات نعنا نعهم يبقى زبالنايو أقداس النزلو كنفلطو كنمهارلو كنستعوللو زلنا بزح تعستوتات حيزا غريبة لكم اللهو مكيارنا عالمنا بحصر زبالة نخنرداك حق زنايو فلايتن سوبر باورز بحالا زخدو زلوا أبتبا بوتان ديكوني أب أفريكا كوغبرو زخلا زقبر زلك أردمن وددرن كنرينا كل زد ماني يرترا انتاي مالتي هنرينا تمليسنا بكرنا أفريكا بزح معبالتات اللو أمن جيتا ردا بي بي سي زقبرو أقداسي بزعباتي وشتاو كنا تنهي إثيوبيا زقلز اللو يرترا دما زتنكف سلو نسدتنيا زملكات اللو سلازي بزعبا نيرتراويان دما جديدة كابيرترا زقبرو انترفيو كلك فالناتو بتاع قداس خوين زرهبكو نعرياك تقبري لا يقبرو سبورت قبرو مسايد صنحنا بالكم مجمريا بزي ميجر ايفنت خنجمرينا let's go please hansa مسايد صنح. Jinping is set to embark on a tour of Europe. He will be visiting several countries on his first trip to the continent since the COVID pandemic, as China looks for greater trade and strategic ties. بريزيدنتنا تشاينا ناب إيروبا مجشاك قبري بحالالو زي already confirmed زخون حبريتايو إذا مجشا زي لعلا قداس نزلوي مهنياتو ناب إيروبا خيرك بحالكلو اتناي جوبوليتيكاو مسحاب أمريكا نيروبا أنصار تشاينا كتسلفا تسعرو زلا كونتات لكع كمتي أمريكا نيروبا أنصار راشا دسلفا تامو أبتو قد نيروبا يتياتا نبع تربع زلا حجدما نيروبا أنصار تشاينا سليفا اتربحا ناب أمريكا خد كيرو فتنا الله إيروباويان كتعميتهم دو يخصو كابتك عدما يقوم يمهارو دو يخونا يمهارون إزي كنرينا كالاي بوليتيكا ناي أمريكان قطبا ناي أمريكان فللينا تكنرينا بوليتيكا نياتا ناي أمريكا بزعبا تشاينا زبلو زلو اتوم ناي أمريكا كامبانيتات كنبعال إيلون ماسك نتشاينا انتاخ قبري خدلو منيستر قدات وصاينا أمريكا أنا فرار هيك كاب تشاينا كملس كله إيلون ماسك قن تشاينا خيدلو انتاي تترقمناتو سنهي لكريه مجمريا قن بنا أوروبا نقدسن نعبيو كخيد عينوت هجراتين انتاي أقداس نسل زلواني نابزن هجراز خيزلو كنرينا عج. With the region. During the reported tour, the Chinese leader will make stops in Hungary, Siberia, and France. So, President China نابغرات أوروبا كخيد يقبل كله انتخابات سبه مجمريا نجرمن كخيد نعد إنجليز كخيد نتليان نفرنسا نخالوت عبيتي بقطع حيالا زبحلا نابن كخيد يخد سبيه. No, that is not the case. زين هجراتياتن of course فرنسا كابتن كالوت فلي بزبالة مس China بتي أوروبا زبحال تدحر أمريكا أبز خدلو زلو
ፈረንሳ ግን ረብሓ ናታ ተቐድም ኣላ ጀርመን እውን ካብቲ ናይ ኤውሮጳ ዝበሃል እዩ ዝገብሮ ዘሎ ወፂኣ ናታ ረብሓ ክተሳል እንድያ ትፍትን ዘላ እዚ ድማ እቲ ፖለቲካ ናይ ጀርመን ዝደልዮ ዘሎ ዘይኮነሲ ካምፓኒታት ናይ ጀርመን ዝደልይዎ ዘለዎ እዮም ነዛ ቪድዮ ጥራይ እናቐረብኳ ከለኹ ከሪአኩም እየ ኣብዚኣ ከምፀኣይ ተኣልኩን BMW ናይ ጀርመን ካምፓኒ $3 ቢልዮን ተወሳኺ ኣብ ካምፓኒታት ኣብቲ ፋብሪካታት ናቱ ኣብ ቻይና ኢንቨስት ክገብር እዩ ቁጠባ ናይ ኤውሮጳ ኸ ኣብ ቻይና ንገብሮ ኢንቨስትመንት ክንገድፍ ኣለና ኣብ ዝብለሉ ዘሎ እዩ ሶ ፕሬዚደንት ሺ ናይ ቻይና ናበይ ክገይሽ ተባሂሉ ዘሎ መጀመርያ ሃንጋሪ ማለት ነቲ ኤውሮጳዊ ሕብረት ትቃወም ዘላ ሃገር እያ ኣካል ናይ ኤውሮጳዊ ሕብረት ኮይና ንእሽተይ ሃገር እያ ግን ኣብ ምስ ራሽያ ዝገብርዎ ዘለዎ ረፅሚ ብሰላማዊ መንገዲ ክውዳእ ኣለዎ ንዩክሬን ገንዘብ ኣይንህብን ኢና እናበለት ጥዕንቀት ዘላ ኣካል ናይተን 26 እዩ ዝበሃላ ሃገራት እየን ናብ ሃንጋሪ ክኸይዲ ፕሬዚደንት ናይ ቻይና ኣብቲ ሃንጋሪ ድማ እቲ ዝዓበየ ናይ BYD ወይ ናይ ካልኦት ካምፓኒታት ናይ ቻይና መደበራታዊ ክኸውን ስለዚ ሃገር እዚኣ ቁጠባዊ ፅቡቕ ዕድል ክህልዋ እዩ ካልኣይ ሰርቢያ ዝበሃል ድማ ኣካል ናይ ኤውሮጳዊ ሕብረት ዘይኮነ ግን ኣብ ኤውሮጳ ዘሎ ሕጂ ድማ ናብ ብሪክስ ክኣቱ ዝኽእል ሃገር እዩ ስለዚ ታርጌት ናይ ቻይና ረይዎ ከመይ ጌርካ ነተን ቀንዲ ነቲ ኤውሮጳዊ ሕብረት ዘይፈትዉ ሃገራት ናብ ብሪክስ ተምፀን ናብ እኒቲ መገሻ ከም ተወሳኺ ድማ ናብ ፈረንሳይ ክኸይድ እዩ ፈረንሳዊ ንበዓላ ከምዚ ማክሮን ተደጋጋሚ ክብሎ ዝፀንሐ ኤውሮጳዊ ሕብረት ክመውት ከም ዝኽእልን እስትራቴጂ ናቱ ባዕሉ ክሕንፅፅ ተዘይክኢሉ ድማ መወዳእቱ ክኸውን እዩ ዝበሎ ንዑ ኣብ ግምት ነዚ ምስ ቻይና ዝገብርዎ ዘሎ ኣብ ግምት ብምታው ትርጉም ክበና ይኽእል Xi will reportedly visit France as early as next Sunday to celebrate 60 years of diplomatic ties between the two countries. Hungary has confirmed Chinese president will visit on May 8th to the 10th. So ኣብ ወርሒ ሓሙሽተ ክግበር ዝተሓሲቡ ዘሎ ርክብ ወይ ከዓ መገሻ ናይ ፕሬዚደንት ናይ ቻይና ልክዕ መራሒ ናይ ፈረንሳ ናብ ቻይና ከይዱ ስለ ዝነበረ ሕጂ ናብ ፈረንሳ ምክንያቱ ፈረንሳ ነቲ ሓጓፍ ናይ ኤውሮጳ ሕብረት ዝኸዶ ዘሎ ገዲፋ ምስ ቻይና ዘለዋ ሽርክነት ከተደላድል ትፍትን ኣላ ስለምንታይ ፈረንሳ ኣብ ኣፍሪካ ዝነበራ ረብሓታታ ትኸስረላ ካብ መዓልቲ ናብ መዓልቲ ብራሻ ትፍንቀል ኣላ ስለዚ ምስ ቻይና ዘሎ ርክብ ወይ ድማ ምስ ቻይና ክትገብሮ ትኽእል ንግዲ እንተፈሺልዋ ፈረንሳ ብቕልጡፍ ዓብ ውጥቀት ከጋጥማ ይኽእል እዩ ስለምንታይ ኢና ንብል ዘለና ፈረንሳ ምስ ቻይና እንታይ ረብሓ ስለ ዘለዋ እዮ ምክንያቱ ህዝቢ ቻይና ንኣሜሪካ ክኸይድ ስለዘይደሊ ዘሎ ምስ ናይ ኣሜሪካ ቴንሽንስ ቱሪዝም ናይ ፈረንሳ ድማ ኣገዳሲ ስለ ዝኾነ ንፈረንሳ ድማ ስለ ዝፈትዋ እቲ ቱሪዝም ጥራይ ንባዕሉ ነቲ ቁጠባ ናይ ፈረንሳ ልዑል ኣገዳስነት ክህልዎ ይኽእል ካብኡ ንላዕሊ ኸ ናይ ፈረንሳ ቁጠባ ናይ ፈረንሳ ምንታይ ዝተመርኮሰ እዩ ኣብ ፋሽን ዝዓበየ ክፋልናቱ ኣብ ፋሽን ኣብ ፅባቐ ሎሪያል ወላ ሜካፕ ገለመለ እቲ ዝዓበየ ዕዳጋ ናይ ሰብ ኣብ ዓለም መን እዩ ቻይና 1.4 ቢልዮን ስለዚ እቲ ዝበዝሐ ክዳውንቲ ድዩ ፋሽናት ድዩ ንብረት ናይ ፈረንሳ ቀንዲ ዕዳጋ ናቱ ቻይና እዩ ስለዚ ካብ ቻይና ተነፂሎም ክነብሩ ይክእሉን እዮም ተርዲኦም ኣለኹም ካብቲ ዝዓበየ ዕዳጋ ክእለዩ ኣይክእሉን እዮም ስለዚ ናይ ነፍሲ ቀትለት እዩ ክኾኖም ፈረንሳ ነቲ ኤውሮጳ ኣሜሪካ ትብሎ ዘላ ሓሸውየ ገዲፎም ንሶም ንሕና ምስ ቻይና ዘለና ርክብ ልዑል ኣገዳስነት እዩ ዘለዎ ብምባል ንዑ ይዛረብ ኣለዉ ጀርመን እውን ብዘይ ቁጠባ ናይ ቻይና ክነብሩ ይክእሉን እዮም ታት ኣናዘር ስቶሪ ንሎሚ ይኮነን ንመለስ ሕጂ እዚኣ መገሻ እዚኣ ካልኣይ ክፋልናታ በቲ ናይ ኣሜሪካ ኣብ ልዕሊ ቻይና ሃንዲስዎ ዘሎ ወይ ሓሲብዎ ዘሎ ምፍርራህ ብኡ ኢና ክንሪኦ After a stopover in Serbia, Xi's Europe trip comes as a backdrop of Italy officially leaving China's Belt and Road Initiative. ኣብ ዝሓለፈ ጥልያን ካብቲ ምስ ቻይና ሓሲባቶ ዝነበረት ቤልት ኤንድ ሮድ BRI ኢኒሽቲቭ ኣብኡ ንኸይተኣቱ ኣሜሪካ ብዝገበረትላ ፀቕጢ ካብኡ ክተርፍ ከም ዝኽኣለት ዝዝከር ኮይኑ ጥልያን ክሳብ ሕጂ እቲ ሓሳብ ከም ዘይቀተለቶን ምናልባት ፕሬዚደንት ናይቲ ታሽሙ ናይቲ G7 ገለገለ ስለ ዘላ እምበር ናይ ግዜ ሕቶ እዩ ጥልያን ንባዕላ ናብቲ BRI ዝበሃል ፕሮጀክት ክትምለስ ከም ትደሊ ስለዚ ቻይና ኣብ ሕዛእቲ ናይ ኣሜሪካ ኤውሮጳ እዩ ነይሩ ኣብ ኤውሮጳ እያ ትፈታትና ዘላ ኣብ ካልእ ኣብ ኤስያ ገለ ዘይኮነሲ ብወታደራዊ ዓቕሚ ወይ ብሚሳይላት ወይ ብገለ ዘይኮነሲ ብንግዲ ንኣሜሪካ ኣብ ድርኩኺት ናታ ጎረቤት ናይ ኣሜሪካ መን እያ ዘላ ሜክሲኮ ኣካል ናይ ብሪክስ ክትከውን ትደልላ ንኣሜሪካ ገዲፋ ዳት ማች ቻይና ተሃርማላ ንኣሜሪካ እሱ ድማ ኣሜሪካ ግብረ መልሲ ናቶም ሓደ ጥራይ እዩ ወታደራዊ ግብረ መልሲ እገዳ ክልተ እዚኦም ጥራዮም ትፈልጡ ኣሜሪካ ብዝዋን እዚ ብካልእ ኣብ ኩሉ ንቻይና ክወዳደሩ ኣይክሉን እዮም ወታደራዊ ግብረ መልሲ እያፈራርሁ ክሳብ ወታደራዊ ዝበፅሑ ድማ እገዳ ሕጂ ድማ ክሰምዕዎ ይኹም እንታይ ክብል ከሎ ትመራሕ ናይ ኣሜሪካ ፅኒሕልና ክንሪኦ ኢና In December last year, the Prime Minister of Italy had stressed with Rome Central and diplomat Antony Blinken tour comes after America's top diplomat Antony Blinken concluded his 3-day visit to China. During his trip, Blinken met with Chinese president as well as held talks with top Chinese strategies that from President.
So እዚ እናረኣና ከለና ጎኑ ፕሬዚደንት ናይ ኣሜሪካ ነው ሚኒስትር ጉዳያት ወፃኢ ናይ ኣሜሪካ አንቶኒ ብሊንከን ናይ 3 መዓልቲ ዑደት ናቱ ኣብ ቻይና ምስ ሚኒስትር ጉዳያት ወፃኢ ናይ ቻይና ከምኡውን ምስ ፕሬዚደንት ሺ ናይ ቻይና ተራኺቡ ብዘይ ዕግብ መንገዲ ምክንያቱ ሓንቲ ቪድዮ ላ ኣብዚ ዩቱብ ተጻቢእኒ ስለ ዘሎ የቕርባኒ ንሳ ድማ ፕሬዚደንት ናይ ቻይና ነትርክብ ምስ አንቶኒ ብሊንከን ዝግበር ዘሎ ክዳሎ ከሎ ደንጉይወት ናይ ኣሜሪካ ሚኒስትር ጉዳያት ወፃኢ አንቶኒ ብሊንከን እንታይ ክብል ተሰሚዑ ተቀዲሓታ ቪድዮ ኣብ ማይክሮፎን እናተዛረበ እሱ ማእሲ ክኸይድ ሹሚ ይጠቅስን እዩ ማእሲ ክኸይድ ኢሉ ነቶም ናቱ ኣሲስታንት ምስሓተቶም ሎም ምሸት ክኸይድ ምስ በልዎ እንታይ ኢሎም ጉድ ፅቡቅ ኢልዎም ንምኻዱ ተሃዊኹ ከም ዝነበረ ካልኣይ ነጥብኸ ክኸይድ ከሎ ዝኾነ ይኹን ናይ ቻይና ሓላፊ ኣየፋንዎ ናብ ኤርፖርት ንሱን ኣምባሳደሩን በይኖም ከለዉ ተሳኢሎም ኣለዉ ስለዚ ቻይና እቲ ዝዛሓለን ዝኸፈን ኣቀባብላን ኣፋንዋን እዮም ገይሮምሉ ነቲ ሚኒስትር ጉዳያት ወፃኢ ናይ ኣሜሪካ ልክዕ እቲ ሚኒስትር ጉዳያት ወፃኢ ኣፈራርሂው እንታይ ኣፈራርሂው ፅኒላ ክረይኩም እየ ንሱ ምስ ተመለሰ ኣብ መንገዲ ተራኺቦም ክኾኑ ክእሉ እዮም ነፈርቶም ክትብል ትኽእል ኢኻ ኢሎን ማስክ እቲ ዝዓበየ ኣንተርፕረነር ናይ ዓለምና ወይ እውን ናይ ኣሜሪካ ንቻይና ከይድ ኣሎ እንታይ ክገብር ለስን ኣብዚ እዚ ሓደ ዓብዪ ሜጀር ኢቨንት እዩ ምክንያቱ ኣሜሪካ እንታይ ክገብሩ እዮም ዝሓስቡ ነይሮም ልክዕ ዕለት 28 ኢሎን ማስክ ብዘይ ሓበሬታ ትኺሉ ንቤጂንግ ንቻይና ከይድ ኣሎ ኣሜሪካ ካምፓኒታት ናታ ካብ ቻይና ክእለዩ ነቲ ዕዳጋ ናይ ቻይና ገዲፎም ኣሜሪካ ፎከስ ክገብሩ ገለ እያ ትደልደላ that's not the reality ካምፓኒታት ኮርፖሬሽንስ ናይ ኣሜሪካ ተስላ ትኹን ኣፕል ትኹን ካልኦት ካብ ቻይና ወፃኢ ዕቤት ኣይረኣዮም እዩ ዘሎ ምክንያቱ the major number one source of growth ወይ kana ዕቤት ሶርስ ቁጠባ ናይ ቻይና እዩ ካብ ቻይና ወፂኻ ክትከይድ ኣይትኽእልኒ ኢኻ ተስላ ድማ ፅቡቅ ጌራ ትፈልጦ ዝፈልጦ ኢሎን ማስክ by the way ሓድሽ ፋብሪካ ኣብ ህንዲ ክኸፍት ሓሲቡ ነይሩ እቲ ብርኪ ናይታ ካምፓኒ ፅቡቅ ይኸይድ ስለ ዘየለ ናይ ቻይና ካምፓኒታት ቤላ ገይሮም ይሃርምዎ ስለ ዘለዉ ነቲ ናይ ህንዲ ፕላን ገዲፉ ኣሜሪካ ብዝገበረትሉ ፀቕጢ ገለመለይ ናብ ህንዲ ክኸይድ ሓሲቡ ነይሩ ንዑ ነቲ ናይ ህንዲ መገሻ ሓሲብዎ ዝነበረ ካንስል ገይሩ ሃንደበት ብዘይ መደብ ንቻይና ከይድሉ ኣብ ቻይና ድማ እንታይ ይገብር እዩ ኣብ ቻይና በዓለን ዝኸዳ መኻይን ንኽትፍትን ሕጊ የፍቅድ እዩ ኣሜሪካ ግን እቲ ካር ኢንዱስትሪ ናቶም ናይ በዓል ፎርድ ድዩ ናይ በዓል ጀነራል ሞተርስ ናይ በዓል ገለመለ ኩላቶም ሎቢ ናቶም ነቲ ፖለቲካ ናይ ኣሜሪካ ስለ ዝዝብሮ ኢሎን ማስክ ነቲ ዘለዎ ቴክኖሎጂ ናይ ተስላ መኻይን በዓለን ዝኸዳ ንኸይፍትኖ ኣብ ነፍሲ ወከፍ መሰናኽል እንዳፈጠሩ ቤት ፍርዲ እናኸሰሱ ክፍትኖ ይከኣለን ዳትስ ዋይ ፅቡቅ ኣይከተና ናብ ቻይና ከይዱ ሕጂ ኣብኡ ክፍትኖ እሞ ኣብኡ ክዝርግሖ ድሕሪኡ ምናልባት ንኣሜሪካ ከምፆ ስለዚ ክሳዕ ክንደይ ኢኖቬሽን ቴክኖሎጂ ናብ ቻይና ከም ዝፍቀድን ኣብ ኣሜሪካ ከም ዘይፍቀድን እቲ ቴክኖሎጂ ስለዘይድለ ዘይኮነሲ እቲ ቴክኖሎጂ ምንታን ካብ ዕዳጋ ከየውፅኦም ካልኦት ካምፓኒታት ንኸይፍትን ነዛ ተስላ ትበሃል ልቢ ኣጥፊኦም ላሎ ብክስን ብገለመለን ኣብ ቻይና ከምኡ ስለዘየለ ናብ ቻይና ከይዱ ኣሎ ሕዚ ሓደ ዓብዪ ፍጻሜ ናይ ግዜና ኢና ንርኢ ዘለና ኢሎን ማስክ ናብ ቻይና ምኻዱ ንኣሜሪካ ዓብ ፅፍዒት እዩ ንህንዲ እውን ታኒ መንኮርኮር ናይ ኣሜሪካ እናኾነት ትመፅእ ዘላ ንኣሜሪካ ዝበለቶ ትደግም ሃገር ህንዲ እሞ ካ ብናይ ኣሜሪካ ፖለቲካዊ ፀቕጢ ንቻይና ንተስላ እውን ናብኡ ከተምፃእ ትፍትን ዝነበረት ዓብዪ ፍሽለት ኮይንዎም ኣሎ ካብ ቻይና ወፃኢ ዕቤት ከም ዘይረኣዮ ካብ ቻይና ወፃኢ መተካእታ ናይ ቻይና ክረክብ ከም ዘይክእል ባይ ዘ ወይ ኢሎን ማስክ ተስላ ናቱ ኣብ ኤሮፓ ኣብ ጀርመን ሓደ ዓብ ፋብሪካ ከፊቱ ኣብ በርሊን ዝበሃል ጊጋ ፋክቶሪ ዝበሃል እቶም ግሪን ዝበሃሉ ወይ ካዞም ናይ ኢንቫይሮንመንት ገለ ዝበሃሉ ኣክቲቪስትስ ገለ ቃፂሎምሉ ምሳቶም ኣብ ፍቆደ ቤት ፍርዲ ዝኸይድ ዘሎ ዲስ ቲንግ ነቨር ሃፕንስ ኢን ቻይና ስለዚ ቻይና እቲ ሜጀር ሴፍ ማኒፋክቸሪንግ ሃብ ናይ ዓለምና እናኾነ ኣሎ ጥራይ ዘይኮነስ ናሓዋሪ እውን ከምኡ ክኸውን ምክንያቱ እቲ መንግስቲ ስትራቴጂ ናቱ ትክክል ስለዝኾነ ኣብ ኤሮፓ ግን ዕላማ ናቶም ንፁር ስለዘይኮነ ኣሜሪካ እውን ተመሳሳሊ ስለዚ ሶማች about this ንቐፅል እጂ ብካልእ ኣዘራርባ ናብዚ ካ ንመለስ እዚ እቲ while supporting the greatest threat to European security since the end of the Cold War. As we've told China for some time, ensuring transatlantic security is a core U.S. interest. In our discussions today, I made clear that if China does not address this problem, we will. We've already... So Antony Blinken ኣብቲ መዛዘሚ ዘረባናቱ ንኣሜሪካ ንቻይና ክልተ ሰለስተ ዕላማ ሒዙ ንቻይና ከይዱ ነይሩ መጀመርያ ዕላማናቱ ንቻይና ንራሻ ትገብሮ ዘላ ሓገዝ ጠጠው ከብል በንፃሩ ኮይኑ ሕጂ ክንሪኦ ኢና ክልቲኦም ጀነራላት ናይ ቻይናን ናይ ራሻን ክራኸቡ ከለዉ ውፅኢት ኣይተረኽቦን እዚ ካልኣይ ነጥቢ ናቶም ድማ ዝኾነ ይኹን እቲ ቻይና ምስ ኢራን ዘለዋ ርክብ ንኸተቋርፆ ነዳዲ ካብ ኢራን ምግዛእ ንኸተቋርፆ በንፃሩ ካብቲ ትገዘ ዝነበረት ንላዕሊ ክትገዝእ ምዃና ገሊፃ ቻይና ኣብዚ እውን ፈሺሎም እቲ ሳልሳይ ድማ
ዘለዎም ክልቲኦም መደባት ናቶም ከስተኻኽሉ ኖ ሳልሳይ ነጥቢ እቲ ቀንዲ ኣብቲ ስታቢሊቲ ናይቲ ሪሌሽንሽፕ እኳ እንተኾነት ዕላማ እታ ሳልሰይቲ ነጥቢ ድማ እንታይ ክገብሩ ሓሲቦም ነይሮም ንቻይና ኦቨር ካፓሲቲ ብዝብል ነቲ ናይ ቴክኖሎጂን ኢኖቬሽንን ሕምባበናታ ንኸተዝሕሎን ንከፈራርህን ዝኾነ ይኹን ስጉምቲ ንኽትወስድ እዚ ብወቅዕ ዝተገልፀ እዩ ብድሕሪ መጋረጃ ግን ቅድሚኡ ከይዳ ዝነበረት ናይ ትሬጀሪ ሰክረታሪ ይኹኑ ንሳቶም ክልቲኦም ቻይና ኣብቲ ዕዳ ናይ ኣሜሪካ ዓብይት ስለ ዘለዋ ነቲ ዕዳ ከመይ ገይሮም ኣብ ካልእ ከም ፀኣልኩም እታ ቪድዮ ሓደ ዕዳ ንክገዝእሎም እዮም ዝደልይዎም ዘሎ ካልኣይ ድማ ቀልጢፎም ንኸይሸጥዎ ነቲ ሒዞሞ ዘለዉ ስለዚ ብደገ ሓያል ትመስል ብውሽጢ ግን ክትልምን እያ ትኸይ ዘላ ኣሜሪካ that's clearly ቻይና ድማ ፅቡቅ ገይሮም ኣንቢቦም ኣለዉ ንቐፅል ሕጂ እዚ ራሽያ ብኸመይ Close sanctions on more than 100 Chinese entities, export controls, etc. And we're fully prepared to act, take additional measures, and I made that very clear in my meetings today. That's right. I mean, what you heard Anthony Blinken say there was essentially a direct threat to China. Do what we want you to do, or we're going to impose even more sanctions on your country. Not really giving China much of an option. The statements from Anthony Blinken are incredibly... Yeah, بتخيل التجربة ناي أنتوني بلينكن وين أمريكا نشاينا يفرار هاي زلوا نصوم سكون تدري وسيدكم يلوم ناي سوسان حدا بليون دولار أسوارن كالين أسران شو منتن بليون إسرائيل سوسان حدا بليون نيوكرين شو منتن بليون نتايوان جنزب هيبو نعتقا خلو ني تشاينا تايز بلا زلو ني إيران يتحجزوا نراشا يتحجزوا راشا وي تشاينا نراشا أسوار تبايلان نقديها تقبر زي لامسا نتنقدي تطوابلو نسو أسوار هيبو كواغان راشا كدكم نافتنا خلو كمون نتايوان نتادسيت كالنا تشاينا نزخونت أسوارنا شو منتن بليون نحب خلو نعن تشاينا تقمتين تابلالو نراشا يتحجزوا كبيران ندادي تجزو This is another level of تعبيت أب مجرشة درجات كبتسع كله إذا أمريكا تريو زلايو نزلنا جبرة نزلنا تدي تقتلكم ناقة أنت يخبركم إيه كن أقدركم من إليه فرار ماله من يكو زغل China actually ساكن دي حيل خمسة لوا كريكم كفتني بزوت عستصل زلنا كي بزحكم يلمبر I have so much of information مخنياتو إذا زلنا يجزي فلوي جزيو the world is changing على من حنسب إن حوارون يتغير زلا أبز ما درح مكيارين عن ريو زلنا زكنات تزيد برها مش عمد 10 عمد ኣብ ከምዚ ዓመት ዝክርዎ ዶ እንታይ ኮይኑ ሽዑ ዘጋጠመ ኢና ክንብል ስለዚ right now እቲ ትራንዚሽን ካብቲ ዩኒፖላር ሓደ ዝዕብልሎ ዝነበረ ዓለም ናብ ማልቲፖላር ወርልድ ንሰጋገር ኣለና እቲ ምስግጋር ብሰላም ዲክኸውን ወይስ ውግእ ከስዕብ ምስ ግዜ ክንሪኦ ኢና እቲ ሕቶ ግን ንሪኦ ኣለና ኣሜሪካ ነቲ ዝነበራ ክብሪ ነቲ ዝነበራ ዓብላልነት ትኸስብ ስለ ዘላ ናይ ዓቕለ ፅበት ስጉምቲ ክትገብርን ክትዛረብን strong, and China has essentially called out the US for its own hypocrisy, and that's because it said, you know, the US has just passed this massive foreign aid bill with $61 billion being sent to Ukraine, which is thousands upon thousands of miles away, and yet at the same time the US is criticizing China for having a trade relation with one of its neighboring countries, that is Russia. Let's have a listen. كملنا هذا فيديو زيوم كلتيوم جنرالات ناي راشا ناي تشاينا تم عبيت جنرالات تشيف اوف ستاف ناي كلتين هجرات تراقبنا اللوا እዚ ጉዳይ እዚ ድማ መመሊሳ ኣሜሪካ ትኸዶ ደላን ተወዞ ዘላ ስጉምትን ንቻይናን ራሻን መመሊሱ ጥቃጥቃ ይገብሮም ኣሎ ባይ ዘ ወይ ነዛ ቪድዮ እናገበርኳ ከለኹ ዝወፅእ ዘሎ ሓበሬታ ቭላድሚር ፑቲን ወርሒ 5 ፕሬዚደንት ናይ ቻይና ኤሮፓ ተዛዊሩ ምስ ተመለሰ ቭላድሚር ፑቲን ናይ ራሽያ ፕሬዚደንት ንቻይና ክኸይድ ምዃኑን እቲ ዝምድና ናቶም ድማ ዝለዓለ ዕንቋት ክህልዎ ከም ዝኽእልን ናብኡ ገፁ ይኸይድ ከም ዘሎን ክንርኢና we are living at an exceptional geopolitical change and ንዑ ድማ እናጋጠመ ከሎ ትሪእዎ ዘለኹም እዚ እቲ ዘሎ ኩነታት ክሳዕ ክንደይ ከቢድ ከም ዘሎን ኔቶን ኤሮፓን ክሳዕ ክንደይ ፀቕጢ ይገብረሎም ከም ዘሎ እዚ ትርክብ ኣብ መንጎ እዞም ክልተ ጀነራላት ዝግበር ዘሎ ሓደ ካብቶም ኣገደስቲ ፍፃሜታት ናይዚ ግዜና እዩ ቻይና ቺፍ ኦፍ ስታፍ ሓድሽ እያ መሪፃ ዘላ ንሱ ድማ ዳንግ ጁን በሃል ከምኡ ድማ ናይ ራሽያ ክልቲኦም ይራኸብለው ርክብ ናይዞም ክልተ ሃገራት ድማ እቲ ነጥበ መቐይሮ ናይቲ ዩኒፖላር እንኮ ቀፅራዊ ዝነበረ ሓይሊ ዝወጥቀሉ ዘሎ ግዜ ኢና ንርኢ ዘለና ክንደይ ግዜ ክወስድ እዩ ዓመት ይወስድ ኣዋርሒ ይወስድ ክንደይ ዓመታት ይወስድ ቀሲልና ናራና ከይድና but this is an amazing event ኣብ ግዜና ዘጋጥም ዘሎ እናጋጠመ ከሎ ድማ ንሪዮን ንመሃረሉን ስለ ዘለና at the same time ናይ ቻይና ኣብዚ ለንቀነ ዝወፅእ ዘሎ ምናልባት ኣብዚ ያላ እንተላ ኮይና ከሪአኩም ክፍትነ there was this video ናይ ቻይና ዝዝርግሖ ዘሎ ቪድዮ እዚኣ ክሳዕ ክንደይ እቲ ወታደራዊ
ወታደራዊ ምድላዋት ናይ ቻይና ኣብ ከመይ ጥር ዝበፅሒ ከም ዘሎን ኣብ ዝኾነ ይኹን ሰዓት ውግእ ክመፅእ ከም ዝኽእልን ሙሉእ ምድላው ክህልዎም ከም ዘለዎን ንኩሉ ዓይነት እንተታት ክዳለዉ ከም ዘለዎም እዩ ዝዛረቦም ዘሎ መራሒ ናይ ቻይና ፕሬዚደንት ሺ ስለዚ ንህዝቡ ንሰራዊቱ ንኢንዱስትሪ ናቱ ንትካላት ናቱ ብኩሉ መንገዲ ዝኾነ ይኹን ተፃብኦ ክመፅእ ዝኽእል መፍትሒ ክህልወኩም ክኽእል ኣሎ ናበለይ እቲ ሃገር ዝመርሓ ዘሎ ስለዚ እንታይ ዝብል ዘሎ ሬከርድ ሌቨል ነዳዲ ሴቭ ገብርለው ቻይና ብዙሕ ነዳዲ ዝኾነ ከየጋጥም ነዳዲ ይክብለው ወርቂ ይክብለው ስለዚ ኣሜሪካ ዝኾነ ይኹን ስቱፒድ ስጉምቲ ክትወስድ ከም ትኽእል ተረዲዎም ኣሎ ክዋጉ ይክእሉን እዮም ግን ሓደ ሓደገኛ ስጉምቲ ክወስዱ ከም ዝኽእሉን ነቲ ቁጠባ ናይ ቻይና ከተዕንዎ ክትፍትን ምዃናን ተረዲዎም ስለ ዘሎ ምሉእ ምድላዋት ብወታደራዊ ብሲቪላዊ ብቁጠባዊ ብኩሉ እዮም ዝዳለዉ ዘለዉ I think ኣሜሪካ ኣብዚ እዋን እዚ ግዜ ክገፁ እዮም ዝፍትኑ ዘሎ እምበር ክዋጉ ይደልዩን እዮም ዘለዉ ግን ኣገን ቻይና ሪስክ ዝበሃል ትወስድ የላ ሙሉእ ምድላዋት ናገብር እዮም so እቲ እዚ ስእልታት እዚ ኣብ ሶሻል ሚድያ ክመፅእ ከሎ ሰብ ብጣዕሚ እዩ ብኣንክሮ ዝግረም ተመሳሳሊ ክምለስ እንዲና ኣብታ ርእስቲ ተመሳሳሊ ካብዚ ከይተፈልዮ ከሎ ካልእ ኢቨንት እውን ኣብዚ ሎሚ ዝወፅእ ዘሎ ሓበሬታ እዩ እውን ራይዎ እዚ ካ ሰሜን ኮርያ እዩ ሓደሽተ ፅዋራት ናታ ኣብ ሸው ተምፅኣላ እቲ ኣክሲስ ናይቲ ኣብ ዝሓለፈ ኢራን መዓልቲ ናይ ሰውራዊ ሬቮሉሽን ናታ ተርኢ ነራ ሓይላ ተርኢ ነራ ሰሜን ኮርያ ሕጂ ትገብራላ ቻይና ከምኡ ራሻ 9/5 ቪክቶሪ ዴይ ከተብዕል እያ ስለዚ we see incredible ወይ ከዓ ንክትኣምኖ ዘሸግር ዓይነት ምዕባለታት ብቅልጣፈ እዩ ዝግበር ዘሎ እዚ ኩነታት እዚ ድማ ኣሜሪካን ኤውሮጳን ሓትሕደን ኣብ ምርግጋዕ ዝሰኣናሉ ቁጠባውን ዲፕሎማስያን ውድቀት ኣብ ዘጋጠመን እዚአን ሃገራት እዚኣተን ኩሉ እቲ ነገር ኣንቢበን ኣብ ሓደ ግዜ ጥሙር ብዘለዎ ዝመላላዕ መንገድን ብልሕን ይኸዳ ኣለዋ ኣሜሪካ ድማ has no choice ነቲ ስዕረታ ብዘይውግእ ተቐቢላ ብሰላም ምስ ካልኦት ክትነብር ክትፍትን ጥራይ ዘለዋ እንተዘየለ እቲ ሓይሊ እቶም ክሕግዝዋ ዝኽእሉ ኤውሮጳውያን ኣብ ዩክሬን ንበይኖም ንራሽያ እውን ክገጥሙ ይከኣሉን ኣለዉ ስለዚ ኣሜሪካ ነዞም ኩሎም ወታደራዊ ዓቕሚ ንዘለዎም ሓይልታት በይና ገጢማ ክትገብሮ ትኽእል ዓወት ወይ ለውጢ ክህሉ ይክእልኒ እዚ ድማ ናይ ሰሜን ኮርያ ባይ ዘ ወይ እዘን ትሪእዎን ዘለኹም መኻይን ኣገረምቲ ኮይኖም ረኺቦመን እቲ ሚሳይላት ካብ ናይ ሲቪላዊ መኪና ዝመስላ ክትኮስ ከም ዝኽእል እዚ ኸ እንታይ እዩ እቲ ራዳራት እውን ንኸንብብ ከሸግሮ ከም ዝኽእል ስለዚ is another level እቲ ኢኖቬሽን ኣብ ወታደራዊ ዝኽየድ ዘሎ ካልእ ነገር እዩ ምናልባት ኣብ ካልእ ግዜ ነብሱ ዝኻልእ ኣርእስቲ ገይረ ክበኩም ክፍትን እየ ሕጂ እንታይ ክንርኢና ኣብ መንታን ከይበፅሓና ትትሕዝቶ ሓንቲ ከርእየኩም ደልየ ዘለኹ መጀመርያ ሙዚያ ክንገብር so ሕጂ ክልተ ቪድዮታት ከርእየኩም እየ እሳተን ድማ ነናተን ኣገዳስነት ዘለወን እየን መጀመርያ እንታይ ክንርኢ ደልየ ኣለኹ hold on with me we will see two important steps ክንርኢና ሓደ በዚያ ንጀምር Union has criticized Russia for putting subsidiaries of one Italian and one German company under the temporary external management of a Gazprom entity. ከይትፅዕቁ እዚኣ ሕጂ ዝብለኩም ዘለኹም ተሰሚዕኩም ኣብዚ ሓለፈ ብዙሕ ግዜ እንታይ ኢለ ሪፖርት ሂበኩም ልዕሊ 300 ቢልዮን ዝኸውን ገንዘብ ናይ ራሻ ኣብ ባንክታት ናይ ኤውሮጳን ናይ ኣሜሪካን ጅሆ ሒዞሞ ከም ዘለዎ ጥራይ ዘይኮነስ ነቲ ገንዘብ ቡ ገይሮም ንዩክሬን የዕጢቖም ዩክሬን ቡ ክትዋግኦም ከም ዝደልዩ ዘለዉ ይሓስቡ ከም ዘለዉ ወላ እኳ ትስጉምቲ ዘይወሰድዎ መጀመርያ እቲ ወለድ እቲ ገንዘብ እቲ 27 ቢልዮን ገንዘብ ወለድ ስለ ዝገበረ ነቲ ወለድ ክንወስድ ኢና ኢሎም ግን ኣይወሰኑን ኣለዉ ኣሜሪካ ግን ኣብ ወርሒ 3 ነቲ ናይ ራሻ ገንዘብ ኣብ ባንክታታት ዝነበረ 300 ሚልዮን ካብ ወሲዳ ካብ ኣፅዋራታ ገዚኣ ንዩክሬን ሚሳይላ ሰዲዳትላ ኣላ ስለዚ እንታይ ገይሮም ራሻ ድማ ኣሃ ባርከቡ ትገብሩለዎም ንሳ ድማ ነቲ ናይ ኤውሮጳ ዝበፅሐ ገንዘብ ኤውሮጳ ከምኡ ክገብሩ ስለ ዝሓስቡ ዘሎ ወሲዳ ካብቲ ካምፓኒታት ናይ ኤውሮጳ ዘሎ ኣብ ራሻ ነቲ ንብረቶም ኣኪባ ምስ ሓዘቶ እንታይ ይብሉ ኣለዉ ኤውሮጳ እንታይ ክብሉ ጀሚሮም ራሻ ሕጊ ኢንተርናሽናል ሕጊ ተኽብርኒ እያ ንብረት ናይ ካልኦት ሰባት ብሓይሊ ትወስድ ኣላ ገንዘብ ናይ ራሻ ንክወስዱ ድሕር ዘይበሎም ንልዕሊ 2 ዓመት ገንዘብ ናይ ራሻ ዓፂኦም ጠጠው ኣቢሎም ዘለዉ ሲ እቲ ኢንተርናሽናል ሕጊ ዝበሃል ከመይ ምዃኑ ዳርጋ ነቲ ካልእ ህዝቢ ዓለም መስሓቂ እዩ ኮይንዎም ዘሎ ንሶም ሕጊ ክጥሕሶ ከለዉ ፋይን እስራኤል ኣብ ጋዛ ሲቪላውያን ክትቀትል ከላ ዓለም ለኻዊ ሕጊ ኣይኮነን ፑቲን ኣብ ዩክሬን ቆልዑ ካብኡ ወሲዱ ንራሻ ወሲዱ ዝኾነ ይኹን መረጋገፂ ዘየለ ኣብ ኢንተርናሽናል ክሪሚናልስ ኮርት ክሲ ተመስሪትሉ እቲ ኣብ ቅድሚ ካሜራ ናይ ዓለም ኣብ ጋዛ ልዕሊ 34,000 ሰብ ቀቲሉ ዘሎ ነተንያሁ ክሳብ ሕጂ ኣይኮነን ክኽሰስ እገዳ ከማንኮር ዘይከኣለን ኣብ ዩኤን እውን ብዛዕባኡ ዝኾነ ነገር ክግበር ኣይከኣለን ስለዚ ምዕራባዊ ዓለም ኤውሮጳን ኣሜሪካን ናይ ሞራልን
ናይ ፍትሕን ጥፍሽና ብወቅዒ ኣጋጢሞ ኣሎ ሕጂ ድማ ኣብ ቁጠባ ባዕሎም ክገብርዎ ንነዊሕ እዋን ክዛረቡልን ከፈራርህዎን ፀንሑ ዋላ እንተዘይገበርዎን እቲ ገንዘብ እቲ ራሻ ከምዘይ ትጥቀመሉ ገይሮም ኣጊዶማ ዘለው ሕጂ ድማ ተገምጢሎም ስለምንታይ ኣብ ናትና ከምኡ ትገብር ኣላ ራሻ ኢሎም ክዛረቡ ኣይሓፍሩን እዮም ግን it is what it is. The multilateral organization said the move underscored Moscow's disregard for international norms. Russian President Vladimir Putin has placed the Russian subsidiaries of Italian water heating company Ariston and German appliance maker BSH. So Vladimir Putin ኣብዚ ቀረባ እዋን ኣብ ዝሓቦ መግለፂ እንታይ ኢሉ ኣሎ 300 ቢልዮን ገንዘብ ናትና እንድሕር ክትሕዙ ኮይንኩም ካብኡ ዘይስንፍ ሃብትናትኩም ኣብ ራሻ ገዲፍኩም ኣለኹም ኩሉ ክንህግሮ ኢና ውሰዱ ገንዘብኩም ንሕና ድማ ትካላት ወረቐት ክትወስዱ ትኽእሉ ንሕና ግን ትካላትን ማሽነሪታትን ክንህግር ኢና ብምባል ገሊፅሎም እጂ እቶም ፖለቲከኛታት ኣብ ማይ ተገደሱን ምክንያቱ ካሽ ናይ መንግስቲ ሒዞም ናይ ራሻ ሒዞም ስለ ዘለው ነቶም ፖለቲከኛታት መን ልቦም ዘጥፋሎም ዘሎ ዋና እቶም ንብረታት ዝኾኑ ካምፓኒታት ኣብቲ ፖለቲካ ናይቲ ሃገሮም ከይዶም ኣብዘን ጥልያን ድዩ ንኣብነት ናይ ጥልያንን ናይ ጀርመንን እዮም ክልተ ተታሒዞም ዘሎ መስለኒ ንሳቶም ከይዶም ነቶም ፖለቲከኛታት ሕጉኹም ቀይሩ ንሕና ደም ርሂፅና ዘጥረናይ ሃብትናትና ብሰንኪናትኩም ስጉምቲ ራሻ ክትግሮ ትፍትና ኣላ ስለዚ እዚ ኣካይዳ እዚ ክትቀይሩ ኣለኩም ብምባል እቶም ህዝብን እቶም ኮርፖሬሽንን እቲ ፖለቲካ ናይ ኤውሮፓ ምናልባት ንሶም ተኣረይዎ እምበር እቶም ፖለቲከኛታት ናይ ኣሜሪካን ኤውሮፓን ካብ ህዝቢ ዝተነፀለ ኣብ ናይ በይኖም ዓለም ዝነብሩ ምዃኖም ብተደጋጋሚ እናበርሃላ ዝመስል ዘሎ ግዜ ኢና ዘለና ስለዚ again we living in an exceptional world ሕጂ እዚኣ ሓንቲ ንእሽተይ ንስማያ ካባት ገድድ ድማ ከስማዓኩም እየ ድሕሪኡ ናብ ናይ ኣፍሪካ ክምለስ House grid under Gazprom household systems. Reaction to the development, the European Union said, and I quote, these measures targeting legitimate economic activities are yet another proof of Russia's disregard for international law and rules. The EU state So ከም ትሪእዎ ዘለኹም እዩ እንታይ ይብላ ኣሎ ከምዚ ንሪኦ ዘለና እዚ ሕጂ እውን ራሻ ትገብሮ ዘላ ስጉምቲ ብዓለም ለኻዊ ሕጊ ክኸዱ ከምዘይክእሉን ንዓለም ለኻዊ ሕጊ ኣኽብሮት ከምዘይብሎም ኢና ንርኢ ዘለና ዓለም ለኻዊ ሕጊ ጥሒስኩም ሰብ ኣሚኑ ዝሃበክም ገንዘብ ናይ ሃገርን ናይ ኣሕዛብን መንጢልካ ንኣንፃር ረብሓ ናይቲ ሃገር ክትጥቀመሉ ዘይሓፈርካን ዘይተሰከፍካን ኣብ መሬቱ ንዘሎ እሞኻ ብገንዘብካን በፅዋርካን ጌርካ ትዋግኦ ዘለኻ ዝወሰደ ስጉምቲ ኢንተርናሽናል ሕጊ ጥሒሱ ክትብል ከለኻ ዘገርም እዩ ናይ ኤውሮፓ ነገር ኣብዚ እዋን እዚ ተበፂሑ ዘሎ ናይ ሞራል ጥፍሽና እየ ዝብላነ ንክትገልፅ ከማን ኣሸጋሪ እዩ ኣብ ከምዚ ደረጃ ከለዉ እዮም ድማ ናይ ካልኦት ናይ ሞራል ሰባኽቲ ክኾኑ ዝፍትኑ ዘለው እዚ ሓደ እዩ ናይ ኣሜሪካ ድማ እተን ካልኦት ንኣሽቱ ሃገራት ከመይ ይፈርድዎ ኣለዋ ራዩ ሕጂ ብዚ ስምዑ ሕጂ ብዚ The United States, it's issued a stern warning to Pakistan. It's threatened to impose sanctions if Pakistan does business with Iran. This comes as Iranian President Ibrahim Raisi wraps up his 3-day visit to Pakistan. The two Muslim neighbors are trying to mend ties. ከምቲ ንቻይና ዘፈራርህዋ ዘለዉ ገዳ ክነውርደልኪና ኢሎም ሕጂ ድማ ንፓኪስታን ድማ ከፈራርህዋ ጀሚሮም ኣለዉ ኣሜሪካ ገዳ ንክገብሩላ ዳርጋ እንታይ ደሞ ክንብሎ ንዝተዛረበ ክትእግድ ትጎይ ሃገር እያ ኮይና ዘላ እዛ ሃገር ምክንያቱ ካልእ ክትገብሮ ትኽእል ዓቕሚ ስለዘየለ ወይ እገዳ ወይ ውግይት ቋንቋ ኮይኑ ዘሎ ናይ ዋሽንግተን እንታይ እትብላ ዘላ ንፓኪስታን ሕጂ ፓኪስታን ማለት እታ ዝዓበየት መሻርክቲ ናይ ኣሜሪካ ዝነበረት እያ ፓኪስታን ከንታይ ክትገበር ትደልላ ምስ ጎረቤታ ነፀላ መንደቕ ናታ ማለት እዩ ኢራን ክልቴን ሃገራት ጎረባብትየን ፕሬዚደንት ናይ ኢራን ራእሲ ናብኡ ከይዱ ነይሩ ኣብቲ ርክብ ናቶም ድማ ክልቲኦም ሃገራት ብመስኖ ብፓይፕላይን ንግዲ ንክገብሩ እቲ ፓይፕላይን ድማ ካብ ኢራን ተበጊሱ ንፓኪስታን ፓኪስታን ዓብይ ናይ ኤነርጂ ክራይሲስ ኣጋጢምዋ ዘሎ ብሰንኪ ነዳዲ ክብሪ እኹል ነዳዲ ብትክክለኛ መንገዲ ብምስኣና ቁጠባናታ ተበላሽዩ ዘሎ ሃገር እያ ስለዚ ፓኪስታን ዓብይ ናይ ንግዲ መሻርክታ መን እያ ቻይና እያ ንኢራን ዓባይ መሻርክታ መን እያ ቻይና እያ ሰለስቴን ድማ ፅቡቅ ዝምድና ኣለወን ኣብዚ እዋን እዚ ዋላ እኳ ኣብ መንጎ ኢራንን ኣብ መንጎ ፓኪስታንን ፅቡቅ ዝምድና እንተዘይነበረ ክዕርይዎ ይፍትኑ ኣለዉ ሕጂ ኢራን ነቲ ነዳዲ ናቶም ብፓይፕላይን ገይሮም ንፓኪስታን ክእትዎ ኣሜሪካ እንታይ ትብላ ኣላ ካብ ኢራን ነዳዲ እንተመፂእኩም ክንድብድበኩም ኢና ብእገዳ ጌርና ፀቕጢ ክንገብረልኩም ኢና ኢሎም ቅድሚ እዚ ሕጂ ዘሎ ነዋሲ ዝበሃል እዚ ሕጂ ፕራይም ሚኒስተር ዘሎ ቅድሚኡ ዝነበረ ፕራይም ሚኒስተር ኣብ ዝምፅአልኩም ነይረ ናይ ብሓቂ ህዝቢ ፓኪስታን ሙሉእ ዝፈትዎ ዝነበረ ፕራይም ሚኒስተር ምስ ቻይና ርክብ ክገብር ወይ ከዓ ዝምድናታት ናቱ ከደልድል ስለ ዝወሰነ ብሲአይኤ መፅኦም ብታሕቲ ታሕቲ ምናልባት ኣብ ካልእ ግዜ ከምፃልኩም ክተግመልኩም እየ እንድሕር ዘይትዝክርዋ ኮይንኩም ፕሮፌሰር ጀፈሪ ሳክስ ፀብፃቢዋ ነይሩ እታ ቪድዮ ኣልዮማ መስለኒ ዩቱብ ካብቲ ናተ ቻነል ብሓፈሻ ግን እንታይ ኢሎም ነቲ ፕራይም ሚኒስተር ብወታደራዊ ሓይሊ ናይ ፓኪስታን ገይሮም ካብ ስልጣኑ ከም ዘለን ኣብ እስር ቤት ከም ዝኣቱን ገይሮም ኣሎ ስለዚ እዚ ሕጂ መፅኡ ዘለካ ንቁጠባ ሃገሩ
اتي نعوم كربع لهم زقبروا نسو دما حج مس باكستان مسنو اتي بايبلاين غير ويكا مسنو غيرو نداد كمس نربحنا هاغوريو نو زين تحر غير كدما اجدا خنا وردال كاينا بلولو تحت دما كاب سلطان فنقلو مخانو ميز نغرالكا سو انتاينا نرزالنا امريكا ناي بحكي حدا صلول دنداني عينت هاجر يا تغيير زلا نوح وان كوم نيرو ايفلت نيرو ميديا سلو زعفنو زنبري حجكن معفان زبال يلن نفسه كف حبريتا ابقد معلم exposed ناخوني مص سلو زلو نغتب after cross-border strikes that happened earlier in the year. During his visit, Raisi vowed to boost trade with Islamabad, but the United States isn't taking it too well. Our next report brings you all the details. Iranian President Ibrahim Raisi was in Pakistan for a 3-day visit. Economic ties, border relations, and energy ties were on the agenda. Most importantly, the visit was meant to mend relations between the two neighbors on the heels of the tit-for-tat strikes that happened earlier in the year. As the Muslim neighbors tried to make up, the United States appears to have been irked. It is threatening to impose sanctions. US State Department Deputy Spokesperson Vedant particularly be on a particular gas pipeline project, one that is meant to connect Iran's South Pars gas field to Pakistan. The project was supposed to take off decades ago. Iran says it has invested around $2 billion to construct the pipeline. So, ناي بحكي حجرات نخي معبلا حجرات ربحان خي جبرة لك كمتي بايبلاين كم زتري وزلهم أمونجو إيروب أمونجو جرمانن راشا نزنبرة بتينا كساب حجي من كم زجبرة ولا كل سب أمريكا كم زجبرة تزفلت غنى أب يونايتد نيشنز ون نخيز الربلو تعاسي زلو جرمانن سويدن دنمارك عندما نتزجبروا زنبرة مزنعتي من كم زجبرة سلزفلتا كم زقهم جيرانو تشاينا جن حجي كم بحدش بيوانز من راح انفستيجيشن كجبروا لتس أو عيجيرالا لك كمدما هاجرات كاب أمريكا ناتا ندادن خشيد تنكشت أزخلا مودادرتا كم بعل تشاينا إيران زعم السلات أجان زلون نقلين بجرا نقلين دما تكنولوجي نخيم عبلا أسيرة بمحس نبع على ندادناتا بعزف عزفتات نبي روبات شطلا إذا دما زجرميو كن زجرم كنسو كم زي يجرم نار أنا يخون كيد يزق برزلو لذي زين كليت فقرا بتاعرات كلتين نخير ربحة أمريكا من قواتيا جرات جبرالا إزخا ما مليسو زجرم زلو كنتاتيو حجي كابز وزاي ناب أفريقيا جزاي كملاس كفتني مغنياتو سلزي ودات قداي أفريقيا مس أمريكا تجبر زلا دما زجرده listen now. Its grasp on Africa, that's according to a recent report conducted by the Gallup Analytics company. The survey shows Washington's approval rating slipping from 59% to 56% in the past year. So America أب أفريقيا زلوا بحدش مصنعاتي بمسرت ناي جالوب أمريكا كامبانيو ونسوس جبر مصنعاتي أب أفريقيا تقبلنا ناتا نقول لي خي كم زلون ناي تشاينا جد نعبي خي كم زلون with the United States being the only global. So أمريكا زل على تقبلنا زنبرة تشاينا كم زحلفتان من مليسو دمان تحت جزء خي كم زغلن يزن جرزلو أمريكا قميت مصنعها زجرمي كون زجبات بس بأفريقيا كسع كندي ببروباغندا نا أمريكا نا أوروبا نا أمريكان نقولنا 0.5 رايز نقرأك أمريكان أوروبا نا أفريقيا لعلم ما نمز بدل واساتهم يوم نا أمريكا كم مدحانيت ويكم تسبقت هاجر مقصارنا أبو يزلو تتسقمنا أبزي كانوا لونتري وان محلف لهم صار أمريكا صار أمريكان يكون كنا أمريكاويان بعلم الصحفون زاربون زلوية أنا زم سأل كازلهم بعلي أيكون كون في حيرة رغبة زلهم أب public discourse أب كد مزبز ولا حبريتايزي بسلية وحبريتا سليو خدوة أيكونن تاب بسلية ناتومون أمريكاويان زوج وينبر راشا سريقة دوت أت حبريتاي اللي تلزي again أب reality أمريكا is losing ground أب أفريقيا لك كم تاب كالعالم توت كوزلا أب أفريقيا دما زقل تفه superpower to see its image decline across Africa in 2023. China's popularity in the region rose 6 percentage points in the same period, placing it 2 points ahead of the US. Social scientist Nicodemus Minde says the reason behind the control. أبزن تاريخ هذا ما أبتن هجرات نابنت كينيا، غامبيا، يوغندا وسيدوم كابي نابي قصي ورد كم زنبرة قدم زنبرن. Reactions is that the two countries practice different approaches. ريوالهم كاب ناب كينيا نابنت كاب 7 سلسن ناب 5 9 أبع يوغندا غامبيا دما بزلا عليه يقدر كم زلو كبرنا هي أمريكا زنانا أمريكا وي شمنا أمريكا زخا هذا كابتي مرآيا زيادة تنكندي فيسل ستيتس ويكا كينيا مالت مش أمريكا زيتو بغزم دنا زلو مقابرين أتوم زنبرة يوغندا قلمله هجيجن كلها زياتهم يحد مخم زلون زب أفريقيا دما كابي أوروبا أمريكا تغلى نار حقيقي كم زلو دك أصلي تزخلهم زلو دما زيو هجينا نابتنا ريجنال ناتنا كنسجر كنفتنينا أبكون يخون أبكيكا أمرك يخون حديكا أبتنق سلو قداي زغون التقوني وتروح غيري
زعدي وترو هاجري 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 يزبل علي لا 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 هزيو جرحوي وترو هاجر وهاجري عبروا الحسن زكيرو مدين يسعد ولا يفحم سلون زنبر التاريخ سواحات يخون زهرة زيرو زيرو من نتبلا ويتحطو زي والأول لبي زي يوزتمتو In the Tigray People's Liberation Front about why violence is still going on. The Ethiopian federal government, which is part of the Pretoria Agreement, has never publicly accused Tigray Interim Administration or TPLF of going against the Pretoria Agreement. Of course. So እቲ ጉዳይ ኣብ መንጎ ኣምሓራን ትግራይን ትግራይ ሓይልታትን ናይ ኣምሓራ ፋኖን ዝግበር ዘሎ ረፅሚ ኣብ ዝሓለፈ እውን ክልተ ሰለስተ ምንጭታት ኣብ ትዊተር ከም ዝረኽቦ ተወሳኺ ኣብ ካልእ ቦታታት እውን ናይ መዳፍዕ ተኽሲን ወይ ድማ ሰራዊት ናይ ትግራይ መጥቃዕቲ ከም ዝገበረ ዝገልጽ ሓበሬታ ኣሎ ግን ኣገይ እቲ ዝብልዎ ዘለዉ ሓቅነቱን ኩነታቱን ክሳብ ዘይተረጋገፀ ኣብዚ ከቕርቦ ይክልኒ ግን ከም ሓሳብ ሸር ክገብሮ ይፈቱ እቲ ኩነታት ኣብ መንጎ ተጋሩን ኣብ መንጎ ናይ ሓይልታት ናይ ትግራይን ናይ ኣምሓራን ዘሎ ኣብቲ ዘከራኽር መሬት ናትናይ ዝበሃል ኣብኡ ዘሎ ወጥሪ ላዕለ ጥርዚ መፅኡ ከም ዘሎን ጌታቸው ረዳ ድማ እንታይ ይብላ ኣሎ ፈደራላዊ መንግስቲ ኣይከሰሰና ንዓና ምክንያቱ ፈደራል መንግስቲ ምስኦም ኮይኑ ነታ ኣክሽን ይድግፍ ስለ ዘሎ ክኸሶም ኣይክልኒ ዝኸሶም ዘሎ እቲ ዝሃድም ዘሎ ህዝቢ እቲ ዝህረም ዘሎ ሓይሊ ኣምሓራ ይከውን ዝኽእል ንኣምሓራ ዝድግፍ ሓይሊ ግን የለን ኣብዚ እዋን እዚ ፈደራል መንግስቲ ይኹን ክዓብጦ ይዝፍት ነቲ ናይ ኣምሓራ ቃልሲ ነቲ ናይ ፋኖ ቃልሲ ነዊሕ እዋን ክዓብጦ ይዝፍትን ዘሎ ኢንተርናሽናል ሚድያ ኣቴንሽን ክባ ይደልን እዩ ዘሎ ከምቲ ኣብ ትግራይ ዘጋጠመ ዝብልዎ ዘሎ ናይ ኣምሓራ ዝኾነ ኣቴንሽን ክወሃበ ይከኣልኒ ሕጂ ድማ ፈደራል መንግስቲ እውን ኣፉ ሒዙ እንታይ እዮም ግን ዝጥቀሙ ዘለዉ ኣብ ነፍሲ ወከፍ ፀኒሕና ክንሪኦ ኢና ነቲ ኢኩዌሽን ንኤርትራ ንምእታው ሽም ናይ ኤርትራ ኣብቲ ኮንፍሊክት ዘሎ ዋላ እኳ ውሽጢ ኢትዮጵያ ዝግበር ዘሎ ኤርትራ ካብ ዶብ ናይ ኤርትራ ኣዝዩ ርሒቑ ዘሎ እንትኾነ ኣብቲ ዶባት ናይ ኤርትራ ግን ነገራት ኣብ ምፅዕታር ሓደ ናይቶም ፕሮፓጋንዳ ናቶም ብዛዕባ ኤርትራ ደውፅኦ እውን ከስማዓኩም ሕጂ The statement was made by the Amhara regional administration, which we have reason to believe was not representing the facts on the ground. There was no fighting in the sense that regular forces, both sides of the aisle were involved. There were some elements from the Amhara side, ragtag militias, were making all sorts of moves that threatened the status quo. And of course, there were also militia elements on our side that were responding. And we have reason to believe that the agreement between the federal government and the TPLF and the interim administration. So እንታይ ዝብል ዘሎ እቲ ዝተገበረ ክሲ በቲ ሓደ ናይ ፋኖ ክኸውን ከሎ ወይ ካልኣይ ድማ እቲ ፈደራላዊ ምምሕዳር ናይ ክልል ኣምሓራ እዩ ከሲሱ ነይሩ እሱ ግን ቅቡል ኣይኮነን ካብ ኩንነት ዝረሓቐ እዩ ምክንያቱ እቲ ዝተገበረ ጎነፅ ኣብ መንጎ ምልሻ ናይ ትግራይን ምልሻ ናይቲ ከባቢ እንዳኣምበር ኣብ መንጎ ሓይልታት ናይ ትግራይ ስለዚ እንታይ እዮም ዝብል ዘሎ ክሽፍንዎ እዮም ዝፍትኑ ዘለዉ እቲ መጥቃዕቲ ግን ንሳቶም እዮም ዝገብርዎ ዘለዉ እዚ ድማ ታክቲክ ናቶም እዩ ነቲ ሚድያ ኩሉ ግዜ ትግራይ ከጥቅዑ ከለዉ ዳውን ፕሌይ ስቕታ ክህብ ከም ዘለዎን ወይ ከዓ ትግራይ ኢድ ከም ዘይገበረትን ኩሉ ግዜ ክትጥቃዕ ከላ ግን ኩሉ እቲ ሚድያ ክዝምርን ክዛረብን ከም ዘለዎ ጫውጫው ክብል ከም ዘለዎ እዚ ድማ እቲ ኣጀንዳ መን ከም ዝሰርሖ ዘሎ ብድሕሪ መጋረጃ ንምግንዛቡ ንምርድውን ይሕግዘካ እዚ መበል ክንደይ ግዜ እዩ ኣብ ቢቢሲ ኣብ ቶክ ቱ ኣፍሪካ ኣብ ካልእ ዓበይቲ ዜናታት ዝመፅእ ዘሎ ናይ ፋኖ ንነዊሕ እዋን ዝግበር ዘሎ ቃልሲ ግን ሓንቲ ግዜ እውን እንተኾነ ኣብዚ ሜይንስትሪም ሚድያ ቦታ ተዋሂቦ ኣይፈልጥን እዩ ስለዚ እቲ ኣጀንዳ መን ምስ መን ከም ዘሎ ኣሜሪካን ንትናታ ምዕራባዊ ዓለምን ምስ መን ተሰሊፉ ከም ዘሎ ክሳብ ሕጂ ንመን ክሕግዝ ከም ዝፍትን ዘሎ ንኽበርሃልና እውን ሓጋዝ እዩ እዚ or illegal Amhara administrations in Alamata and in other parts of Tigray that are occupied by Amhara forces to be dismantled. And we have reason to believe that these are forces which are bent on making it difficult, if not impossible, for the federal government and for the parties to the Pretoria Agreement to implement the agreement. Did you start the fighting in Alamata? We didn't start any fighting in Alamata. The federal government did not complain that the Tigrayan forces started a fight because in Alamata. So ኣብ ኣላማጣ ዝተገበረ ውግእ ስኹም ዲኹም ጀሚርኩሞ ዝበለው ንሕና ጀመርናየን ፈደራል መንግስቲ ድማ ይከሰሰና this is not an evidence ከምዘይ ጀመርዎ ፈደራል መንግስቲ ኢዶ ኣየእተወን ኣሎ ምክንያቱ
استراتيجي ناتو ስለዝኾነ ምክንያቱ ህወሓት በተደጋጋሚ ምስ ህወሓትን መራሕቲ ህወሓትን ክራኸብን ዝምድና ክፈጥርን ይፍትን ከም ዘለዎን ሽርክነት ገብሪ ይፍትን ከም ዘለዎን ዝረአዩ ስለዚ ኣገይን እቲ ዘረባ ኣብኡ ከሎ ክምልሶ ንኽእል ኣብዚኣ ካልኣይቲ ቪድዮ ክበክም ኣብቲ ብዛዕባ ኤርትራ ዝበልዎ ከይሰገርና 15 ዓመተ ምህረት ኣብ ደቡብ ኣፍሪካ ከተማ ፕሪቶሪያ ዝተኸተመ ውዕል ሰላም ሰራዊት ትግራይ ዕጥቂ ክፈትሕ ክሰናበትን ናብ ኑር ሂወት ክምለስን ከም ዘለዎም ኣብ ዓንቀጽ 6 ሰነድ DDR ብዝብል ብግልፂ ተቐሚጡ እዩ ይኹን እምበር ነቲ ውዕሊ ንምፍፃም ኣብ ኬንያ ናይሮቢ ኣብ መንጎ ወታደራዊ ኣመራርሓ ክልቲኦም ወገናት ዝተኻየደ ስምምዕ ድማ DDR ዝፍፀም ጎና ጎኒ ካብ ሰራዊት ምክልኻል ኢትዮጵያ ወፃእ ዘለዎ ሓይልታት ካብ ትግራይ እንትወፁን ድሕንነት ህዝቢ ትግራይ ኣብ ሓደጋ ብዘየእቱን መልክዑ ክኸውን ከም ዘለዎም ኣብ ዓንቀጽ 2.1 ንኡስ አንቀጽ ሰፊር እዩ ኩሉ ኣብ ሰራዊት ዝግበር ምቕናስ ይኹን ናይ ሰራዊት ዕጥቂ ሙራድ ምስ ጦር በኢትዮጵያ ድንበር አካባቢ እንቅስቃሴውን እያሰፋ መሆኑ ተናገረም። ከ100 በላይ ሰዎችን በሻዕቢያ ሰራዊት ታግተው ስለመወሰዳቸው ታውቋል። በቅርብ ቀናት በኢትዮጵያ መከላከያ ሰራዊትም ይሁን በኤርትራ ጦር በኩል ያሉ የድንበር ላይ እንቅስቃሴዎች እንደገና መነጋገሪያ ሆኗል። የሻዕቢያ ወታደሮች ከዛላምበሳ አቅራቢያ 30 የመከላከያ ሰራዊት አባላትን በማገት ለምንድን ነው አካባቢውን ለቃቸው ሓደ ካብቶም ናይ ትውግእ ፕሮፓጋንዳ ናይ ትግራይ ናይ ህወሓትን ዘጋውሕ ቻነል በተደጋጋሚ ንነፍስ ወከፍ ኢቨንት ኣብ ኢትዮጵያ ንዘጋጥም ምስ ኤርትራ ከተሓሓዞ ዝፍትን እንተሎ እዚ ሓበሬታ እዚ ድማ እንታይ ዘርእየና ዘሎ ኣጋይን ከም ኣጀንዳ ንኤርትራ ኣብቲ ውሽጣዊ ጉዳይ ናይ ኢትዮጵያ ኣብቲ ናራቲቭ ኣብቲ ዝግበር ዘሎ ናዕቢ ንኤርትራ ሽም ናይ ኤርትራ ንምእታው እዚ ድማ ንምንታይ ክሕግዞም ስለ ዘልዩ ዘለዉ እዮም እቲ ምስ ኤርትራ ክገብርዎ ዝኽእሉ ድራማታት ኦልሬዲ ኤርትራ ትፃወቶ ነይራ እቲ ኩነታት ግን እቲ ውሽጢ ኢትዮጵያ ዝግበር ዘሎ ኤርትራ ኣብኡ ርክብ የብላን እንተኾነ ኤርትራ ስትራቴጂ ናይ ኣሜሪካ ኩሉ ግዜ ንኢትዮጵያ ተጠቂምካ ንኤርትራ ኩሉ ግዜ ናታ ሕርያ ንኸይትገብር ኣብ ዕፅዋን ኣብ ፍርህን ንኽትነብር ካልእ ድማ እንታይ እዩ እዚ ሕጂ ዝገብርዎ ዘለዉ ኣቢ ወደብ ወይ ባሕሪ ዘድልዮ እንተሎ ነቲ ውሽጣዊ ዘሎ ፀገማቱ ከም ዝቆፃፀር ገይሮም ኣንፃር ኤርትራ ስጉምቲ ንክወስድ ኣንፃር ኤርትራ ስጉምቲ ንምውሳድ ከ ስለምንታይ እዩ ኤርትራ ኣብዚ እዋን እዚ ምስ ቻይና ምስ ራሽያ ፅቡቕ ሽርክነት ክትገብር ስለትኽእል ከፈራርህዋ ናይ ኤርትራ ምናልባት እዚ ኣይፈልጥን እየ ግን ርግፀኛ ምዚኦም ሃገራት ርክብ ተገይርኩም ኣብ ሃገርኩም ስግኣት ክንፈጥረልኩም ኢና እገዳ ገይሮምሎም ካልእ ከፈራርህዎ ዝኽእሉ የለን ንኤርትራ ብዝኾነ ይኹን ኣሜሪካ ከተፈራርሃ ይትኽእልና ትንኮ ከተፈራርሃ ትኽእል ውግእ ክንውጀልኩም ኢና መንገዲ ኢትዮጵያ እያ እዚኦም ክገብሩ ዝኽእሉ እዚኣ ድማ እዚ ንሪኦ ዘለና ካብ ዜሮ ተበጊሶም ሃንደበት ውግእ ካብ ዝጅምር እንታይ እናገበርካ ትፀንሕ ነገራት ናፃሕተርካ ነገራት ናፈሓርካ ነገራት ና ኣራሳንካያ ትፀንሕ ክሳብ እቲ መኣዝን ዝርዳእካ ማለት እዩ ነዚኣ ቤላ ገይሩ ዝገለፃ ፕሬዚደንት ኢሳያስ ሓንቲ ኢንተርቪው ኣላቶ ብሕፅር ዝበለ ክንሪኣ እዚ ኩነታት እዚ ልሙድ ስትራቴጂ ናይ ኣሜሪካ ምዃኑ ኣብዚኣ ዘረባ እዚያ ናትስምዕዋ ፈርሙዋ ተባሂሎም ምስ ፈረሙዋ ጥራይ ዘይኮነ ድሕሪኡ ንዝመፅእ ሸጠፍ ከመይ ጌርካ ባይታ ትፈጥረሉ እወ ኤርትራ ይወፀትን ኤርትራ ኣላ ኤርትራ ሰብ ትቐትል ኣላ ኤርትራ ትዘምት ኣላ ኤርትራ ተብል ኣላ መማሳመስ መዳናጎይ ማለት እዩ ነቲ መስርሕ ምዝርግዕ ናይ ምትግባር ምምጣጥ ኣብ ምምጣጥ ክፍጠር ዝኽእል ዕልቕልቕ ንዕኡ ተጠቒምካ ከመይ ጌርካ ሓድሽ ውጥን ተምፅእ ንውር እዩ ኣብ ዋሽንግተን ጃንዳታት ኣተሓሳስባ ኣብ ካልእ ዓለማት ከድካ ተሪእኻ ልክ ዘይትፈልጦም ዕባሌታት እንድሕር መፂኡ ክሳብ ትፈልጦ ተሓቕኖ ኣግርግር ትፈጥር ኣብ ውሽጢ እቲ ኣግርግር ግዜ ትመጥጥ ኣብ ውሽጢ እተመጠ ግዜ ከዓ ውጥንካ ተመሓየሽ ሓቆም እዮም ክፀልዎ ነዚ ንፕሬዚደንት ኢሳያስ ክፀልዎ ሓቆም እዮም ጌም ፕላን ናቶም ሲ ልክዕ ከምዚ ናይ መሕሰቢ ጥራዙ ክንደይ ግዜ ሓደ ሕቶ ሓደ ነገር ሲ ብዙሕ ግዜ ጌርካ ልክዕ ከምዚ ደርፊ ሸምዲድካ ዘለካ ከምኡ ገይሩ ሸምዲድዎ ስትራቴጂ ናቶም ብኩሉ መንገዲ ይፈሊጥዎ ዘሎ እዚ ብኢትዮጵያ ዝግበር ዘሎ 10 ስቴፕስ ኣሄድ ክሓስብ ከም ዝኽእል በዚ ርዲት ናቱ ናይ ሪሊ ካብ ልበየ ዝምነ ነዚ ኩነታት እዚ ፅቡቅ ገይሮም ናብቲ ዝመፅእ ወለዶ ሰጊሩ ክኸውን ምክንያቱ ኣናብባ ናይ ስትራቴጂ ብጣዕሚ ኣገዳሲ ብፍላይ ከም ኤርትራ ዝኣመሰለት ሃገር ብዙሕ ተፃባቲ ዓበይቲ ተፃባትን ሓያላት ተፃባትን ዘለዋ ኣብ ኣገዳሲ ስትራቴጂካዊ ቦታ ዘላ ስለዚ እዚ ዝብሎ ዘሎ ፅቡቅ ገይሩ ነቲ ጌም ፕላን ናቶም ካብታ ናይ ውዕል ፕሪቶሪያ ጀሚሩ ቅድሚኡ ጀሚሩ ኤቭሪ ስቴፕ ናቶም 10 ስቴፕ ኣሄድ ከይዱ ኣብቲ ፕላን ናቱ ኣብቲ ስትራቴጂ ናቱ ዲስ ስኬርስ ደም እዚ ከፍርሆም ከም ዝኽእል ርግፀኛ እዚ መራሒ እዚ ፅልዋናቱ ኣብቲ ዞባ ክዓቢ የብሉን ዝብል ኩሉ ኤርትራ ትኽተሎ መንገዲ ክዓቢ የብሉን ምክንያቱ ሽግር ስለ ዝፈጥረሎም ዛ ተሓሳስባን እዚ ርዲኢት ዝብል ናይ ፀወታ ናቶም ዲፕሎማሲ ገለ መለ ዝብሎ
أجي أزانك صميم زمت أزيه تقولي تقولنا نو أنا أول قايت على بزي لنا كنز بزي يوم ديوم أيوصل ديوم كم ديوم بولم ديوم ذكايت الله صاب زي تمالي قد متمالي لوميس الصباح وندي مس زمت النساء انتايو أب كندي دتكبر قال ما مراسخ يالن قال ما مراسخ يالن أب قال سالسة أب رابعة مدب كوتون دهر كوينو دون الباش أي فلتني على عمل عملي قد فيني الكاتب بالتواجن نبقوم دقيق كنا تعطون يلا نجزارس حد قاتلو عرقت زفنو حمام بازحو فوس زعقنو نقيل عندك فوق نقول عزقنو قدم يزفلطا قربت كي تخدنو ميري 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 والعصيب عندي غلو نري مي نري مي نري مي انتاينو نري مي نري مي نري مي انتاينو حمدي يا قالو حمدي يا قالو صنعي قالو زهزبي حمدي يا قالو صنعي قالو سكير قالو شرم علي الشرم على بزحالي الشرم. The Nation of Humanitarian Affairs is warning of a flooding crisis during the upcoming rainy season in Ethiopia, which could affect over 1.9 million people. The Friday statement highlighted that Ethiopia So Ethiopia لغلغ ناي ماي كقاتم كم زخيل جوين حدش متقاطع متيلو زغلغ زي نابير تراون أي مسألنا جنت نكاغا سلزليو قبل تزلوم شجر ناي سبات حجون لغلغ ناي ماي بممزع نخال حزبي ساقام كفتر كم زخيل يوين كقال جمير له ناتنا إذا حجر زيا شجر موداتا يبلون كم سب التسيفيل حزبي كساقين دلني ناقن. This is what is happening. Ethiopia's Somali region is the most vulnerable, where over 1.2 million people are expected to be affected. The region already has almost 800,000 displaced people. The agency also marked Oromia, Afar, Amhara, Tigray, and southern regions as potentially risky areas with an estimated 700,000 people likely to be affected. The alarm comes as the Horn of Africa nation is already ኤርትራ ገይሩ ከአቱ ከሎ ብዘይካ ሰት እንዳነስነስካ ብጥዑም ዕልልታን ዕንበባ እንዳነስነስካን አንጻሮም እንተደኣ ኮይኖም አንጻሮም እንተደኣ ኮይና ናይ ገይጋ ገይጋይ እዚ ከዓ ንኩሎም ነቶም ደቂ ኣክሎ ጉዛይ ሰራየን ኣብ ደገ ዘለዉ ነንስድራኹም ንገርዎ ሓደ ስለዚ ኣክሎ ጉዛይ ሕጂ ኣበያሎ ብርግድና ሓመዱ حنت كجبري بدحر التزويطو بأنا كزاربو صحاي عريواتهم حديق مديق تريفهم علم سليئاتو حيالات مخنا كله يفلطنا لحنا إريترويان يلي نزد فرنا لا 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 شم نايز دمصاوي اب تحت كتبوني بتحتنا يحتت مخنياتو اذا درفزيا اوريجيناليا تسميعها زي تفلتيا ريتوناتكم نزي سنت ببنيا نكعبيلنا كاب حجي كتتبابعوا لي بتحتنا يحتت مخنياتو اب نيكست توبيك ناتيك سغري بحقي زغرم حبريتايو سنت بباو سراحتنا نرزلنا نوانو زغلص سلام كما يكنهم لو معرفي بزعبا سرعة قرف حاجاي مسألة زغورو بروباغندا وزمته قال خبله كلاتنا نفولتينا خمس جيزي زخون كل سرعة قرف بسوم عبد جزلو زبحالو صلوتي سنت بوان جنزب كفيلو ناب إيترا متاو نتوم عبد جزلو لقفتي ناب إيترا نخافو وسواسات نخو قبرو بزح سرحيو زسر جيزي حدا خابتهم شركي بانديرات تمتيمو مع تيك توك زعبدو مالتي عب إيترا آتيو إيترا بك الحمد لله كأخات أبتو مني بزعبها جديدة يزرب أنيو أبير تراخيدو حنتي انترفيو غيرلو بزعبها زيا انترفيو نيشتي من اسمعيا بعبيوتي أبي علاتكم معدو برودكشن أبزبها الشانل لكم أبي على معدو برودكشن أبزبل كيتكم كتري وايهم سلازي
سلمتاي امتياز له نشتي من اسمعيا أنا ها ترى تنسفولت نوكا فولتني تنزي فولتنها جديدة محمد أمان إدريس بهال ولا زعب كلها صارونا مالتي صارونا أنا أبزي حجي بيجاها أمريكا من هاي أمريكا كني جت أمريكا شو من فرع شو من عمل فرع شو من عمل فرع نبيعي أيوة حلو العاء تولي بس وشو من عمل مسكونة مالتي أيوة شو من فرع عندنا قليل يكون هو بعد يهبط وجه درجة صرت حالة عملية كبيرة تعب وجه كنت عامل فرع أنا بيجي تعمل كده شو من فرع كا أمريكا مال سخبي يوقع زخاء إلني وا ودخلني عمل كبيرة صوتي خا كذا ود 10 ساعات تروح وتي خبيرتها أمريكا هادي 10 6 أتين حج هاي أنا بعدين جيل هم هاي تي جزء كأنا ويحي مالت بنيشات وتجلس كبير مالت كنزي زحنا راحت كنا جوات كا زنا كا خمسة إيش بيرها كمان راح لازم كبير مالتي زي سدراها ما خان كم زي إيمج شوفين كا بزرعة في جاتنا برجلسي زي ها في وقت فتن زحنا راح تري so all I can say is very hard مو نحر عصرت حال عم تخاني رسالة بيس كذا لها مالتي يب تسمع كله حوس ما درجة ولا حوس من honestly speaking ما دعمي كم زي I'm very happy كم زي لا عصرت حال عمت تمالي سنس دراي عدي green كونوسي كم زي على إذا أنت فترة كيناي أزاي سكنت عادي مدول كوزي أبي وتي بدي هتفكر نفس الدات إحنا جر سدات كيرهم كم زي لون صباح كله بوجيرهم كم زي هوتهم رح الفوا بهوتهم بس إحنا جر ربعتهم ولا أقوم تزي كنا أبصدرهم سأنا بهوت وتي بهوت أنا بعدي من بس يصدر بهوتهم بنزل حمزي عن غير ذاك اللينية دقيقة مرقاقيمة بشمين بشم تخراتتنا كومون بشم مارو انترتينمنت خا أنقو على حمد أخذ كأنا حاجة نحن تسكمل سكا نير تحت متمس مدبكا نير تحت مجمع تأتو زبكا لما أنت تسمعك ده عصرت حال عمل خامتي خا تيجي تسمعك هذا ما بقاس كحبيبي أمريكا مالتي تبي أنا سكر من سيدي درجة ما تعرف كذا كسبت فلاي أنا سلسبيك أنا درجة تا زمان تا بقاس على زنور ما أنتك كسبت 10 ساعات وسلي باي فلاي نوي خالد مير كنا زمان هذين سلي برا ما يدرك ما عسى عديك رنسا ما عسى عديك حق في دريك حق نهاركم كنت ما تعرف كسبوش مين مثلا من قد حوس كسر سبعة خير كسر كان يساعد خامالتي أيدرك I was just نحقوس بك I was like very excited you know so بدعمي تجي مرقاقي منكو حقو سكا thank you منكو so أذا انترفيو زيا نتكال كفالة أبدا channel كتكون كسموا عيد اللي زي انترفيو زي بمكيادو أنا نعايز تسمع عن نقرأكم معناته بزو حينة رياكشن سكيل وكا كم زغل يردان نديو اوكي so مجمريا أزيا قداس انترفيو زي نشتي كله كاب هاجر زوات من سينا نرزلنا ودي 24 very very young still very young زلي أمها نتي مسجدلات بفلا كل عدماناتو أمها بيتشبيا زوات حسبة أمره ويكا brain washing زكبرت نبرة أبتقراي زقات أمو كينو وتيو أمريكاتيو أبزنوس عدميو ناي معرباو عالم brain washing حبرتسب كان خطرت كم تعدن ختمثل كم أمريكاو نخد كون كم أوروباو نخد كون زقبر نقول بديو إيرتراو مخان صرو إيرتراو مخان ترايدي كونسي كبرنا يعدو كبرنا يسدرو تسمعي وانا عدك من لازخ على منسي عباب النتيزي زي أمين قال سبعة لو بسكولارشيب تماهيروم وجههم أب أمريكاتيوم تماهيروم قال ملنا يرترخم لسه تبغى يزي بتاع مخان قرر كم بعد زنا جديدة ستوري تاريخ جن فلو يزخون تاريخي معناته guidance بزخيد نزقبر كم زخون نابزخون زبالة سبيلا نسبز بنسشو وتيو نتهيوت بعلى سخاخيلو ستيل كبرتاتنا يرترا كبرتاتنا حبرتو سبو حليو حجد ما نعدو خيدو أبعدو كيدو مسكرنا زبزر لما نسيو and we need كم زعينات مسكرنا دي ما زدلي تي تخكلنيا نتزبس حما نسينا يرترا كهرم زخيل زربا دما ويون قعزو دما إذنا جديدايو أنا نبعلي كم زناتو قعزو أبن سنتي وتي كم تناتو كانت دي كونكوغن بسودان بقلا مليس بس ما تاخو I can relate مستناتو ستوري بتاعمي relate سخون ناتيون so حجي انت يزر دان زلو I really hope أبيرترا prominent figure كون جديدة أبزو وانزي حدا كابتوم celebrity نايرترا كون وندسي بلان سلمتاي نتي أبدقو زلو ججف حبرة سبناتنا كس أولو زغلن أب عداتيو
opportunity comes along نالبات a film industry ديو a entertainment industry ديو كواسا يغليو قال نجار كجبر قلي معناته already ناي social media influencerن تلاون سبسل زخانة نوع تتكلم مستزلو audience مستزلو ناي media كلت أبتبوتاتون أبي أدمع عندك كل وز غليو بزي بتخين بتكون أبي إرترا خيدي بتخكل أبتعدي كلا دما ما بجحت سب الميديا دمتي وي كم زورو يزخون وي كخمزة really stylish جديدة كريه خلوه ستايل ناتو كبدناتو بتعمي modern منسيو modern منسي جنا بس مرات ولدت رايكونن أبصرونا توليد عبيه لكم so this young man نتزبط بتكحل حبرة السبب كتماتا ده عبيه ويكا أبس مرات زي عبيهون very much مسؤول related كونز غل أبي إرتراك خيز دلي إرتراك كريس درو كريس دلي أبس مرات توليد أبس مرات تولدت رايكونن أب كل بوتاس تولده تمسا سال زانتان تاريخن كم زلوا التزبي أبدأ جزء لدما نايزي ستوريزي نزي سجون توشيدام انترفيوز قبرولو ولا قلت سلسة بعجي عصرت انترفيو تتغيروا له إني جديدة I'm very happy يحقوس كمان نفس وكف إيرتراز عتوسب كابي مسيب زي قدس كم زجيرهم انترفيو جيرهم أبزبالس أبوتات كم سوما تزبي أبدأ جزء لون عكرين تجميرو نعد فقري كحدثيو ممليس نعد نكخيد دما كتبابا عيو سلازي توم channelات أبي إيرتراز لهم ويم سيرترا connections لو انترفيو تقبرو please فلوي سلازخونه كاب دقس لدمتي وي أمريكا سلازي نبرة وي عد إنجليز وي أوروبا سلازي نبرة فلوي سلازخونه يكونن نتسد دقس لون عدك فتو نعدك من لسقينو أب عدك مسخلو بزو interesting نجارات كم زجبر كم shows كلام لنا جبر كا نعطاتهم مستنعطهم experience لعلو كل دما زمان سيزي بس قدرنا سدات زراعي سدات كمي كم زخونه كمتي أب إنترنت كوينو سبب في سوشيال ميديا صبغ ماكينة حيزو تسائلو قلم لتريكم يكونن سدات زا فيديو زي بافريقيا خين كاتريا دلغا سدات كبيري يس ابغى هذا كستغلي خا قلم لك كتبل تغلي خا but in general ازي نغرات زي فرقنا تاع قدم تايز بالنيره تابع سويسرلاند زروح بقى تاوي ويون لايف ستايل حد عسرت ناتو اب افريقيا خوينا كراك تزغل that's enough for me اخولي نعي كم زبل منتاليتي زلني لونج تيرم جول ناتي دما كوميو ابز تو اتاويتات وي ابز نبرو لايف ستايل ناتو والفيه باللينانه سلازي حافله عسرت كاب 100% سي كاب زلني عسرت ميتاويت اتاو بزلو هيوت اب افريقيا اب ايرترا بسلام كنبر دس يبلنا انا سلازي انتين مالتيو اذا عينت حلمن خلونا اذا عينت حساباتن كوننتن كلونا كمل سانشتي ابزي حنت مسعد خيد رقيبه سلازي نبركم أب إيرتراويان هذا كابتيز باغناتنا زين كلتا والد مسراخون really أتي نايب بحلي مكببارة بإيرترا مع بيلو زلون زنبرن بزلا على منفس كن دفعلو زلنا بزي انترتينمنتيو زتري وزلون زين كلتا بحلي كاب بحلي كنا ماين وي ناراون كنا يخلع ناي تقرنيا درفك صعوتا خلوا يكس خلوا متب بحلنا عدن غيرن كنتي ساسي ناي تقرنيا this has a lot of عبي ترجم زلوا نجاريزي أقليل ناين رأيو التمكببار زبحال سويل كاسب سلز بالكاي كونن فاشن كتجبرات كلا لك التمكببار ستايل لايف ستايل كتجبرات كلا لك التنشتي ولدسي ستايلش ويكا مودرن كونا اللغنابل نتبهلي كعقبه كندفوكن كلا لنا هذه الجزء نريوز لنا دما نعوزن تبارقيو اسكنيش سينس معايا باقيرنا حمودينا قط ورد خاب سلام عليك سدرا كلهم سلام لطنيحو كلهم سلام صبو حجي علالنا زعما سوشيال ميديا سوشيال ميديا خميل كاتي خاب عبي خا زوم تخاتلتنا من جديده نزبلو سبات كا من مخان كان مفلدي اب تيكتوك خنا بسفالالي محبراوي ميدياات كم انا كم كينجز لك كم كينج خوينكا اب تنطفلو زلخاسي معسي خا جميركا تيكتوك بخمي جميركا سكعلنا على لو نبغس خلنا علالنا انتيسك ميديا خجمر قالو انا كوني لي وين خفلت وين بعلامه يكون كنا زينا فك كم زين محل في ميديا قليل كجمر قالو كم زي بزوكا كاتاتلنا كلا خوني كازني لو دمي عبد البار كصار تيك توك ولا حد مرت تلفزيون ولا تيك توك كم زي سكول تايق بكم زي كاتاتل كلا جات انت ايزي بدو نغراني بونو جميره مالك دي لي حسوكو بزي مرب زي لها ما ساكت تيك توك جميره مالك جمهور كلها هو بي 2020 مالك تكتشفنا ولا شي شيء ولا كيفاش نفهم
كاب كتشحن إسران كتاب زحف زلمي كتشحن إسران 4 كندي داخل ساعة اللغة بكل ميديا بتيك توك كمان تيك توك تيك توك كمان كنت 140 ولا زون ساعة اللغة أنا 40 كنت حبسة زون ساعة اللغة ما هي اليوم كتكون كندزي عن فلورس كتاب كحكي كماسي بتبقى عزب تخاسي ناي سلازم قبل كها كندزي ساعة أطريها وي سيلفا عيني جالس ولا الناس اللي حتى حتى أرن بك عم بعد يصير بزي علامات لدمون صوت ميديا كذا كمزي I'm very sure نتناتو سراح كقناة بزفتنو ناي تيك توكر كمزي مدرخ سلم تايتو واحد بوجل مله كيم كرداشيان تبهال أمريكاوي تفلتوا هذا بمنتايا وريت nobody knows درافي تايكونت زيامي تايكونت تواساي تايكونت nothing but she's an entertainer and I think probably multi-millionaire ወይ billionaire ኮይና አላ ሓደ ካብቶም ዝለዓለ ጸለውት እዮም ስለዚ ናይ ምጽላው መንፈስ ክእለ ስለ ዘለዎ ይጽላው ኮይኑ ዘሎ ስለዚ ወዲ 14 ዓመት ሴንሴሽን ወይ ድማ ክብሪ ዝግበዩ ኤርትራ ከይዱ ነቲ ዝነበሮ ዝና ነቲ ዝነበሮ ተፈላጥነት ንዓዱ ህዝቢ እቲ ኣብ ደገ ዘሎ ኤርትራዊ ንዓዱ ንክመለስ ንዓዱ ክፈቱ ናፍቆቱ ንኸውፅእ ዝጉዝጉዝ ስራሕ ብምስርሑ ድማ ኣብ ክብሪ ኣለና ኣነ ነታ ምልእቲ ትሕዝቶ ስምዕዋ very interesting conversation እዩ ልዕሊ ኩሉ ድማ ኣብዚ ዋን እዚ ኩልና ክንሓስቦን ክንገብሮን ክንብገሶን ዘለና እዩ ብፍላይ ቶም መንእሰያት ሓዳር ዘይገበርኩም ሓፊልኩም ክትከዱ ትኽእሉ مست بلانات كبريهم كنت قبروا لهم تم حرار زلنا وقا زوجاتات نجارات سل زلنا على هذا نجارات كتودوا زل كارلو بتقين بتجن أنا نبع علي أنا زي قبروا ويا أنا زي قبر كقبر قبل هيدا لندي ده سايب لنا أب كل برنامجات ناتي مجمرة أنا قبر لنا تي نزين قبر كل كله عزيات رايد حرز لهم and كم زنا جديدة إيرترام سكوت كلما انترفيو نخبروا لي بحاجة سلزلنا زي كونكوس نتعدك إريه كم جي زلون عمتو نختبل اتزبالة سخوين سلسة معني ما تخوين بتجن كل جزء هنا كن حاسب زلنا كريو زلنا كم زعينة رول موديلز كم زعينة تعستكن رغلنا نابز بي فايرال كم زخيت كن قبرخن كلالنا سلمنتاي كالوت كمون خو قبرو سلز دفاف نابلكم نايلومي أرستاب زخوديا بليز لايك قبرو سبورت قبرو نزا فيديو أباخيتكم جورجو ريكومنت غيرنا ديرا هم هذا لون كاب جورجيا يمسيلكم كومنت قبرو مورال كونن جديدة نتوم channel دما نامزقنكم مزياله بواخ قد فكمي نفس كف ولادي ندوقكم هروز اللو أقد اسمعنا مجمريا نتمقشش ناتهم أكند نايك جاما وي ايفون تليفون كجوزو زفتنو نايك بركي وي ناي ابل بركن كجوزو بمنقد ستوك ماركت كمهرم لنا مخنياتو اتحاده زعرق اتحاده قلنا حوارو زعبي سلازخون هالاي ابتر في يوم اكند تي في وي جيمز صاوتو حدش مرتنخم مهارو كمعبلون كنعدما مالنا ارعيا كنا مالنا سالساي دما صباح الغوا بافريكا اب عدنا نغبرن خل جزاديو بيزنس ديو مسانا خوينوم ابت بيزنس تساتفتن تخافتن كونو مخانوم نؤمنهم كل جزء دما نمحرو نزن ترينايا من مولي هيوتهم كقصل ويو نزك حجز البروجرامات علينا Go!